ስለምንታይ ልማዱ እዩ? ዕንዱ ምስ ፕረዚደንት ቃለ መሕትት ኣካይዱ። ኣራይ ክቡር ፕረዚደንት፣ ቀዳመይቲ ሕቶይ ብዛዕባ ጡጦ ጸባ ኮይና፣ ነዚ ተኸሲቱ ዘሎ ሕጽረታት ንምምካት መንግስቲ እንታይ ዓይነት መደባት ኣብ ምስልሳል ይርከብ? ሕጂ እንታይ መስለካ ሕንዱ፣ ቅድሚ ብዛዕባ ዝካየድ ዘሎ መደባት ናይ መንግስቲ ምግላጽና፣ መጀመርታ እቲ ጡጦ ጸባ ዝብል ኣምር ክርዳኣና ኣለዎ። እዚ ኣምር እዚ ካበይ እዩ መጺኡ? እንታይ ዓይነት ቅርጽታት ክሕዝ ጸኒሑ? ሕጂ ኸ ናበይ ገጹ እዩ ዝኸይድ ዘሎ? ብሰፊሑ ክርዳኣና ኣለዎ። ጡጦ ዝብል ቃል ንባዕሉ ምስ ንትንትኖ፣ ምስ ጡጥን ምስ ጡብን መተሓሓዝ ዘለዎ ኮይኑ፣ እዚ ግዜ ወሲድካ ሰፊሕ ትንተና ክካየደሉ ዝኽእል መዳያዊ ለውጢ ዘድልዮ ሰፊሕ ኣርእስቲ እዩ። ነዚ ንምትግባር መርሓ ግብሪ ከሊስካ ክኢላታት ኣዋፊርካ፣ ብቐንዱ ኣብ ዓለማዊ ንግዲ ብምስታፍ፣ ምህርትኻ ከተኻዕብተሉ እትኽእል መገድታት ክፍጠር ኣለዎ። እንተዘይኮይኑ፣ ጡጦ ጸባ ተረኽበ ኢልካ ኣብ መዓልቲ ክልተ ሰለስተ ግዜ እናገጠጥካ ኢኮኖሚ ክስራሕ ዝከኣል ኣይኮነን። ምስ ዘሎ ጽልዋታት ዓውሎማ ተሳኒኻ ንምኻድ ናይ ምዕራባውያን ምትእትታው ንምምካትን እጅግኻ ሰፍሲፍካ ጡጦ ጸባ ዘይኮንካ ከተጋውሕ ዘለካ መስኖ ብምስራሕ ጥራይ ኢኻ ክትምክቶ ትኽእል። ካልእ ኣብዚ ኣርእስቲ እዚ ናይ ግድን ክንሪኦ ዘለና ጉዳይ፣ ከም በዓል ኣሜሪካ ዝኣመሰላ ሓየላን ርእሰ ሓየላን ዝበሃላ ሃገራት፣ እዚ ነገር እዚ ኣብ ከም በዓል ኤርትራ ዝኣመሰላ ጌና ኣብ ምምዕባል ዝርከባ ዘለዋ ሃገራት ብሰፊሑ ንኸይምዕብል ወይ ከኣ ናብቲ ኣተኣማማኒ ዝኾነ ደረጃ ንኸይበጽሕ ክገብርኦ ዝጸንሓ እገዳታትን ብኻልእ መገዲ ዲፕሎማስያዊ መገድታትን ዝገብርኦ፣ ክሳዕ ሕጂ እውን ዝገብርኦ ዘለዋ ጸቕጢ፣ ነዚ ነገር እዚ ክሳዕ ሕጂ መፍትሒ ክርከቦ ኣይገበረን ማለት እዩ። ናብ ውሽጣዊ ኩነታትና እንተተመሊስና፣ ንኣብነት፣ ቅድሚ 10 ዓመት ጡጦ ጸባ ዘፍሪ፣ ሲሪላክ ዘፍሪ፣ ዝተፈላለየ ዓይነት ዘፍሪ ፋብሪካ ነይሩ። ሕጂ ኣበይ ኣሎ? የለን። መሪቱ፣ ኩሉ መሪቱ ማለት እዩ። ሕጂ የለን። ስለዚ ወላ ሓንቲ ክግበር ዝከኣል ነገር የለን። ብሕጽር ዝበለ፣ ሕጂ መንግስቲ ዝኾነ ይኹን መደባት የብሉን ነዚ ሽግር እዚ ንምፍታሕ ማለት እዩ። ኩሉ ህዝቢ በብዘለዎ፣ ኩሉ ቆልዓ በብዘለዎ ዘላቶ ካብ ጡብ ዝነጠበት ጸባ ኣብ ጡጦ ብምኽታት እዩ ነዚ ነገር እዚ ምስ መንግስቲ ኢድን ጓንትን ኮይኑ ክቃለሶ ዘለዎ። ዋ፣ ኣኺልዋ በቃ፣ ሰያታ መልሲ? እንዶ ክርዳእካ ኣሎ። ኣነ ሕጂ ሰዓት የብለይን። ዝያዳ መብርሂ እንተደሊኻ፣ ኣብዚ ዛዕባ እዚ፣ ኣብ ዘቤታዊ ጉዳይ ክንዘራረብ መደባትካ ክትሰርዕ ኣለካ ማለት እዩ። ዝያዳ መብርሂ ክወሃበካ። ሕጂ ግን ሰዓት የብለይን። ሕራይ ክቡር ፕረዚደንት፣ የቐንየለይ። ጋዜጣ ዕምቢ ካብ ሃገረ ጀርመን። ኣታ ቆልዓ፣ ናብ ነሽነሽ ትጸሪ ኣለኻ። ተጠንቀቕ ከይልክመካ። ሕራይ ፕረዚደንተይ መዓረይ፣ የቐንየለይ ስለቲ ምኽርኹም። ኣብ ዝቕጽል ቃለ መሕትት የራኽበና። ቻው። ዋ፣ ኣታ ሳብስክራይብ ከይገበርኩም ክትሓልፉ ሓሲብኩም? ዓገብ፣ ዓገብ። ሕጂ፣ ሕጂ ሳብስክራይብ ግበሩ። ክብረት ይሃበለይ፣ የቐንየለይ፣ የቐንየለይ። ሓትሞ ከመኽበር፣ ክብረት ይሃበለይ።